ጥዕናዳም ከረሞ ዋዛን ቁም ነገርና ተጣሚራ ባህርያ ሰባት ዘራዚራ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታ ዶጭ ዓርከ፣ እንታይ ደኣ ህልም ህጥም ኢልካ ደኣ ቀኒኻ ደኣ፣ ደሓን ዲኻ ደኣ? እዋይ፣ ህልም ህጥም ደይለ። እዋ። እሞ ደሃይ ዶ ክትገብር ኣይግባኣካን ነይሩ ደኣ? ሓቅኻ ወ። ግን ኣነ እውን ናይዚ ጥሪ ቁሪ፣ ዌልካም ዶ ዋላ ለካም ትብሎ ኣስዒብለይ ግዲ ኮይኑ፣ ዋ፣ ጽቡቕ ኣይቀንኹን። ሕጂ ክሕሽካ ድየ ከይትልክመኒ? ኖ፣ ኖ፣ ሕጅስ ከም ቀደመ እየ ጽቡቕ ኣለኹ። ዋ፣ ኣይትፍራሕ። ትፍራሕ? እዋ፣ ካብዛ መገሻ ኢለ ክትሰናኸለኒ ኾንካ? ናይ ምንታይ መገሻ? ኣንታ ናብ ዓዲ ኩልና ዶ ክትገይሽ ኢኻ? ደቦጭ፣ እንታይ ዝሕመቕ ዘረባ እንደን የብሎ? ዋ፣ ስማዕ እንዶ፣ ቀዲምካ እንባ ከይትኸይድ? ኣንታ እዛ ጋቢ ምግምጋምካ እኮ ኣነ ይፈተኽዋን ዘለኹ። ጋቢ ደኣ ልብሲ ኣቦታትና ዶ ኣይኮነን እዩ? ወዮ ዳየና ኢልካዮ እምበሪ ደቦጭ፣ ካብ ሃይማኖትካን ባህልኻን ክንደይ ዓመታት ዲኻ ርሒቕካ ዘለኻ? ኣንታ ደሓን ንሱ ቀስ ኢልና ነርክበሉ። ነርክበሉ? በል፣ ነርክበሉ ክትብል ዓለም ከተርክበካ እያ። ዋይ፣ ስቕ ኢልካ ጥራይ ናይ መገሻኻ ዕለና። ኣንታ እታ ኣብ ኣሜሪካ ኣላ ዝበልኩኻ ጓል ሓወይ። እወ። ናይዚ ኩሉ ዝሓለፍኮ ጸገም ግዲ ክትክሕሰኒ ኮይና፣ ቅድሚ እዚ ሓድሽ ዓመት ምእታውሲ ንዓዲ ኣሜሪካ ክወስደካ እሞ ወረቓቕትኻ ሳለጥ ኢላሃኒ እንሀልካ፣ እቲ ናይ ክብሪ መዝገብ ከውጽእ ኮለል ክብል ቀንዩ። እዋ። እንታይ ከተብል ኣንታ? ኣንታ ይሲ ናብ ኣሜሪካ ክትከይድ? እሞ እንታይ ኾንካ? ኣነ እኳ ንዓዲ ኣሜሪካ ከይደዮ። ደይ ከምቲ ሰብ ዝገበሮ ክንገብር ኢልና ኢና እምበር፣ ከምቲ ጠቢብ ሰሎሙን ዝበሎ ርኢኻ ኣለኻ፣ ኣብ ትሕቲ ጸሓይ ክንደየናይ ሓድሽ ነገር ከይህሉ እኮ እዩ ነገሩ። ዋይ፣ ዋይ፣ ዋይ። ኣንታ ሓቅኻ እወ። እዋ። ዋይ፣ ሓቅኻ እወ። ንስኻ እኳ ናብ ኣሜሪካ ከይድካዮም። ዓራብ፣ ዋ፣ ዓራብ፣ ዓራብ። ሰብ ኢሎሞ፣ ሰብ ኢሎሞ። ረቡ ሓወይ፣ ናይ ዓሚ መብጽዓኻ ዘኪርካዮ ኣለኻ ዶ? ሓድሽ ዓመት መጻኹ መጻኹ እያ ትብለና ዘላ። ናይ ምንታይ ሓድሽ ዓመት እዩ? ረቢ ትላገጽ እባ። ዋእ፣ ኣነ እኮ ቀዲምና ምድላዋትና ክንጻፍ ኢለ ይዛረብ ዘለኹ። በጃኻ ኢለ ካብ ዋዛ ጽንሓልካ። ኣነ ፈጺመ ኣይሓዝኩኹን ዘለኹ። ኣነ ዝፈልጦ ሓድሽ ዓመት መስከረም እዩ። 9 ወርሒ ምድላውሲ እንታይ ኣድልየ? ዶስ ሃገራዊት ጋንታ ኢና ክንምስርት ደሊኺ ዘለኺ? ዋእ፣ መብጽዓኻ ክትጠልም ደሊኻ? ደሓን፣ መስከረም እየ ዝኣምነሉ ሓድሽ ዓመት ኢልካ እውን ጸገም ዘለዎ ኣይኮነን። ሽዑ እውን ዝርሳዕ ከይመስለካ። ዋእ፣ ወረ ስለምንታይ ኢኻ ትቕየረኒ ዘለኻ? እወ፣ ብርግጽ ተቐይረኪ። መሬት ብኹሉንትናኣ ሓዳሽ ትኾነሉ መስከረም ዶ ኣይኮነን? ብርቱዕ ዝናብ ሓሊፍና ብርሃን ሰማይ ንርእየሉ መስከረም ዶ ኣይኮነን? እንታይ ኸ ኣብ ሳሓይታን ቁርን ሓድሽ ዓመት? ኣነሲ ኣብ ጥሪ ይትረፍ ሓድሽ ዓመት፣ ኣብ ጥሪ መርዓ ከማን ኬፍ ኣይህበንን። ጽቡቕ ኣለኻ። ብዝኾነ ግን ካብቲ ዳርጋ ዓለም ሙሉእ ዝጥቀመሉ ዓውደ ኣዋርሕ ወጺናሲ በይንና ንፍለየሉ ምኽንያት ፍጹም እዩ ዘይርደአኒ ዘሎ። ኣነ ከም ቀደመይ ግድን ከብዕሎ እየ። ምሳይን ምስ ጓልካን ኮንካ ተተሓጎስካ መርሓባ። ፈቓደኛ ኣይኮንኩን እንተኢልካ ኸኣ ጸገም ዘለዎ ኣይኮነን። እቲ ኣነ ኩሉ ክብሎ ዝጸናሕኩ ተተረዲእኪ፣ ኣብዚ ናተይ ክትርዕሚ ጥራይ እዩ ዘለኪ። ሰብ ኢሎሞ፣ ሰብ ኢሎሞ። በል ስማዕ፣ ምናልባሽ ተተመሰለልካ፣ እወ። ከምታ ንምብራት ዝመዓድክዋ ምዕዶ ክምዕደካ። ሕራይ ገለ። ኣብ ዓዲ ኣሜሪካ ኣርባዕተ ቃላት ምሓዝ ጥራይ እየን ዘድልያኻ። ሃየ። ኦኬ፣ የስ። ሶሪ፣ ኖ። እዚአን እንተሒዝካ ኣኸለ። ደቦጭ ዓርከይ፣ ኣብ ዘመነ እንግሊዝ ንዝተወልደስ እንግሊዝ ክትምህሮ? በል ስማዕ፣ ኣነ ዋላ ብመቐመጫይ እኳ እንተ ዘይትዛረብ ኮነ እንግሊሽ፣ ብኣፈይ ግን ጽቡቕ ገይረ እየ ዝዛረቦ። ክላሲክ በል፣ ዋይ፣ ሰናይት ጓለይ እንግሊዝ ምስ ተዛረበት ዶ ምርዱእ ኣይጨነቐካን? ኣይ፣ እሱ ናይ ኣደማምጻ ዝበሃል ሕቶ ኣሎ፣ ደቦጭ። በል፣ ደሓን በል፣ ደሓን፣ ደሓን። ዶንት ወሪ፣ ምኽርኻ ተቐቢለ ኣለኹ። ጀመረት፣ ጀመረት እንግሊዝ። እንሄልካ ሕጂ ነገር ጉዳይ ኣብ ምስላጡ ስለ ዝኾነ ላዕልን ታሕትን እየ ዝብል ዘለኹ። እዋይ። በል ብሰላም ተመለሰና፣ ንዓይ ከኣ ከማኻ የማስለኒ። ኣሜን። እምበር እኳ ብጽምዋ ክወሓጥ እንዴ። ደሓን ኣጆኻ፣ እንተደይ ጸሊእኻዮሲ መዓልታዊ ጭር እናበልኩ ሃዋዩ ክብለካ እየ። ዋይ፣ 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 በል እስኪ፣ በል እስኪ፣ ብሰላም ተመለሰና። ኣሜን፣ ኣሜን፣ ኣሜን። እዛ ሓዳሽ ዓመት እኮ ዓመት ከኣ ትመስል ዘላ። እወ፣ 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 ተመስገንካ ፈጣሪ። ርኢኻ፣ 2022 ዝዓበየት ህያብ ዝተዋሃብኩላ እዚኣ። ትዝክር ዶ ዓሚ? እወ። 2022 ዓመተይ ከይኮነት ኣይክተርፍ እያ ክብለካ። ዋይ፣ ተኽላ፣ እስኻ ርስዓ ኮንካ እምበር ካብ ዘበነ እንግሊዝ ኣትሒዝካ እንዲኻ ከምኡ ምባል ዝጀመርካ። የት? ቅንእ ርጉም እንዲኻ ተፍተፍ ተብለካ ዘሎ። ንዓናይ ደኣ ናይ ሓጎስ ሓንቲ ሓንቲ ክብለካ ኢሎም መዓልቲ ናተይ እያ። ንዓና እስኪ፣ ንዓና እስኪ። ሰብ ኢሎሞ፣ ሰብ ኢሎሞ። ወረ ስማዕ እባ፣ ስለምንታይ ደኣ ዓሚ ቅድሚ ዓሚ ከምኡ ዘይበልካ? ሕጂ እንታይ ዝተቐየረ ነገር ስለ ዘሎ ኢኻ ከም ሰፍኢ ግልብጥ ግልብጥ ትብል ዘለኻ? ሽዑ ደኣ ሓዳሽ ስለ ዝነበርኪ ከይትስንብዲ ኢለ ኣብቲ ናትኪ ሓሳብ ይሰማማዕ ነይረ። ሕጂ ግን ኣብቲ ናተይ ሓሳብ ክትሰማምዒ ጥራይ እዩ ዘለኪ። ብዝኾነ ነቲ ዓሚ ዝተመባጻዕካዮ ናይ ምግባር ግዴታ ግን ኣለካ። ኣብ ገርጉሱም ኢና ንሕልፎ ስለ ዝበልካኒ ግድነት ገርጉሱም ክንከይድ ኣለና። እታ እዚኣ ሕምምቲ እያ መስለን። መብጽዓይ ንወርሒ ክወስደኪ እየ ዝብል ነይሩ እንተዝኾንሲ ግድን ውሰደኒ ክትብለኒ ማለት ድዩ? ካብ መብጽዓ ዝዓቢ ዓቢ ዕዳ ከም ዘየለ ትርዳእ ሰብ ኢኻ ትመስለኒ ነይርካ። በቃ መብጽዓኻ ከይትትግብርሲ ክንድዚ ኮለልን ሃተፍተፍን ኣሎ? ኡፍ፣ ኣይትሕረቕ እሞ። ሎማዓንቲ ዕለት ክንደይ እዩ? ዕለቱ ደኣ ገብርኤል እዩ፣ 19። ኡፍ፣ ኣቲ ሰብ ኣይትላገጽ እስኪ። ኣነ ብፈረንጂ እየ ሓቲተኪ ዘለኹ። ብፈረንጂ ዝነግረካ ደኣ ፈንጂ ኮይና ሰሚዓትካ ትሰግራ ዘየለኻ። ኡፍ፣ ብዝኾነ ሓሲበ ክነግረኪ እየ። ሕጂ ግን ይቕሬታ ክኸይድ። ሰብ ኢሎሞ፣ ሰብ ኢሎሞ። ጥዕምቲ ሻሂ ትመስል ኣላ። ባባይ ተሓፍባ፣ ናይ ወይታ ሓፍተይ ሻሂ ደኣ እሞ እንታይ ክተውፀላ ደሊኻ? ቴንክ ዩ ሄሊ ሓፍተይ። ወረ ሓድሽ ዓመት ከኣ ካብዚኣ ዝበለጸት ከስትየኩም መብጽዓ ኮነኒ። እዋ። ወረ ተተኻኢሉስ ብጫ ሻሂ፣ ቀጠልያ ሻሂ፣ ሓመዳዊ ሻሂ እንዳበልኩ ከም ህያብ፣ ከም ህያብ ከበርክተልኩም እየ ዝሓስብ ዘለኹ። እዋ፣ እቲ ቀጠልያ ሻሂ ዝበልክዮ እኳ ይህሉ ኸውን እዩ። እዛ ብጫ ዝበልክያ ግና ኣነ ሽሮ በጽቢጽኪ ከይተስቲና ይፈርሕ ኣለኹ። ወይ እንታ ጓለይ ደኣ እንታይ ከ ዘይትገብር? ወረ ሓመድ በጽቢጻ ሓመዳዊ ሻሂ ከይተስትየና ፍርሑ። ዝሓለፈ ዓመት ብዛዕባ ሓድሽ ዓመት ነብሲ ወከፍና ተመባጺዕና ከም ዝነበርና ረሲዕኩሞ ዶ? ባይ፣ ንስኺ ኸኣ ኣሽንኳይ ዶ ናይ ዓመትሲ ናይ ሰሙን ክንዝክር እኳ ዓቐብ ኮይንና ኣሎ። ኦይ፣ ኮነ ኢልካ ደኣ ክትርስዕ ደሊኻ እምበር፣ ኣሽንኳይ ዶ ናይ ዓመትሲ ናይ 20 ዓመት እንዲኻ ትዝክር። እቲ ቀደም ዶ? እቲ ቀደም ሓቅኺ። ሕጂ ግና እዛ ሓዳሽ ዓመት ቀሪባ ካብ ትብሉኒ፣ ኣነ እንታይ ከም ዝኾንኩሲ ናይ ምርሳዕ ሕማም ገይረ ኣለኹ። ባባ፣ ሓድሽ ዓመት ምስ ቀረበ ሕጂ ረሲዐ ክትብል ጽቡቕ ኣይኮነን። እንተ ረሲዕካ ከኣ ባዕለይ ከዘኻኽረካ እየ። ምኽንያቱ ኣነ ዓሚ ኩላትና ዝተመባጻዕናዮ ኣብ መዝገበይ ኣስፊረዮ ስለ ዘለኹ፣ ንዝረስዐ ሰብ ከዘኻኽር ጸገም ትበሃል የብለይን። ኣነ እኮ ኣይተመባጻዕኩን። ናተይ መብጽዓ እኮ ዘኪረያ ኣለኹ። ሕራይ። ንሄለን ጓለይ ብሞራልን ብገንዘብን ምሕጋዝ እያ ትብል ነይራ። ደሓን፣ ንኹላትና መረጋገጺ ትኮነና እታ መዝገበይ ከምጽኣ እየ። ነለትልካ በል፣ እዛ ፋኑስ ገዛ ትብላ ጓልካ ጽሑፍ ኣይመውትን ኢላ ጽሑፍ ጌራ ከረፍ ከተብለና። ኣቤት፣ ኣቤት ይምሃር። ሃየ በሉ። ሃየ እስኪ፣ ሃየ ሄሊ ጓለይ፣ ሃየ ደኣ ኣዘኻኽርና ንኹላህና። በቃ፣ ናይ በሉ። ናይ ባባ መብጽዓ ንማማ ጥልፊ፣ ንሰለስተ ስድራ ስውኣት ድማ 15,000 ናቕፋ። ኣነስ ከምኡ ኢለ? ኢልካ እወ። እዋ። ሄሉ ጓለይ፣ ትሮቦ በዚሑ እዚ ጃሕጃሕ ኣቢልካ። ደሓን ባባ፣ ባባ፣ ጽናሕ እሞኒ፣ ገና ደይወዳእኹ። ንባባ ዓንዳይ እውን ባድላ። ንዓንዳይ ከኣ ባድላ ኢለ ነይረ? ኢልካ እወ። ማዕቢደ ነይረ ክኸውን ኣለኒ። ኣነስ ክንድዚ ዝኣክል ዓበድበድ ኢለ? ዋይ፣ ደሓን፣ እታ ናይ ስድራ ስውኣት ዝበልኩማ ንሳ ክፍጽማ እየ። እዛ ናይ መብራተይን ናይ ዓንዳይ ዓርከይን ግና ኣይገብራን እየ ተዘይበልኩ፣ ንዓመታ ክትቅየረለይ ይልምን ኣለኹ። ጫማን ቦርሳን ትውስኽ ተኾይንካ ሕራይ። ዋይ፣ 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 ኣቲ ግብሪ ምዃኑ ድዩ? በሉ፣ ጽቡቕ። ናይ ባባ ኣብዚ ወዲእና ኣለና። ናብ ናይ ዊንታ ሓፍተይ ከኣ ክንሰግር ሕጂ። ናይ ዊንታ ሓፍተይ መብጽዓ ድማ ምሸታዊ ትምህርቲ ክትጅምር ምዃና ሓደ። ክትኣቱ ክትወጽእ ንባባን ማማን ኣእዳውኩም ከም ትሳለመኩም ክልተ። ምምሳይ ከም ተቋርጽ እውን መብጽዓ ገይራ ነይራ። ዋይ፣ ሓንቲ እኳ ነይገበረት። ዘይትገብሮ ምምብጻዕ ደቀይ ክንደይ ትሓስብ። መሊሱ ደኣ ገዲድዋ። ደሓን። ኣነ እውን ከም ናይ ባባ ንዓመት ግዜን ዕድልን ወሃበኒ እብል ኣለኹ። ኣይንደልን። ዊንታ ጓል፣ ንዓመት ኸኣ ካብ ዓመት ዝገደደ ህኮት ከተሸክምና? ንስኽሲ መርዓ ደኣ ኣፍጥረልኪ። እታ መብጽዓኺ ኸኣ ንሳ ትኹነልኪ እዛ ጓለይ። ሄለን ጓለይ እውን መብጽዓ ነይራትኪ እያ። እወ፣ እወ። ብርግጽ ባቤ መዓረይ፣ ፈጺመ ኣይረሳዕኽዎን ዘለኹ። እወ። ካብኡ ዝሓለፈ እውን ማማ መብጽዓ ንዓይ ምሕጋዝ ምንባሩ፣ ካብ ዝተጸበኽዎ ንላዕሊ ከም ዝሓገዘትኒ እውን ከበስረኩም ይፈቱ። ከብዲ ወላዲት ጉራምራ ዝበሃልሲ ከምዚ እዩ። ኣይ፣ ናትክሲ ጉራጉራ ጥራይ ኣይኮነን። ዋይ፣ ኣቲ ንሄለን ወሊድካስ ንዊንታ። ደሓን፣ ንዓመታ ተዘየዛሪበኩም ዘሎ ይተዓዘብ። ዋይ፣ ዊንታ ጓለይ፣ ንዓመታስ ንበይንኺ ደኣ ተዛረቢ። ቦቦ ኢለኪ ንዓና ግደፍና እዛ ጓለይ። ሰብ ኢሎሞ፣ ሰብ ኢሎሞ። ኣይ፣ ኣንታ ደውጭ ዓርከይ፣ ከመይ ቀኒኻ? ጠፊኤካ ዶ? ይቕሬታ ግበረለይ፣ ይቕሬታ ግበር። ደሓን እዩ። ለሚደዮ እየ ድያ ዝበለት ደራፊት። እንድዒ ወደይ፣ 2022 ከኣ ከምተን ዝሓለፋ ዓመታት ከይትኸውን ፈሪሀ ኣለኹ። ብፍጹም። ኣብ 2022 ጸሓይ 48 ሰዓታት ክትበርቕ እያ። ዶ? ግርም፣ ጽቡቕ ከኣ ተላጊጽካ ክኢልካዮ። እዋ፣ ኣነ እኮ ጽቡቕ ጌርካ ጸሓይ ክትጽሎ ደልየ እኮ እየ። ስማዕ እስከ፣ እንታይ ሓድሽ ተረኺቡ ደኣሉ ሕብሪ ገጽካ ተለዊጥንኺ? ኣነ ዶ ክሓልፈለይ ድያ ዝበለት ደራፊት? ኖ፣ ኖ፣ እዚኣሲ ቆዛሚት እያ ከምኡ ዝበለት። እዛ መገሻ ኣይፍለጠትን እብለካ ኣለኹ በቃ። እንታይ ተረኺቡ? እታ ኣብ ኣሜሪካ ኣላ ዝበልኩኻ ጓል ሓወይ። እወ። እቲ ናብ ዓዲ ኣሜሪካ ክወስደካ ከጥፍኦ ዝሓሰብኩ ገንዘብ፣ እወ፣ ወርሓዊ ተቖራጺ ገይረ ክሰርዓልካ እየ ኢላትኒ ንህልካ። ግርም ገበረት። ዋ፣ ካብ ኣለቅሓናን ኣስትየናን እኳ ንድሕን። ክላስ በል። በል ኣነሲ ስምዒተይ ክቆጻጸር ኣይከኣልኩን። ከይኑ ኩሉ ይትረፈኒ ኢለ ብዛ ጉንዲ እዝና ልኩት ቢላ ዓጽያ እዛ ቴሌፎን። ዋይ ሓወይ፣ እሞ ብድሕሪኡ ኸ ደኣ ደዊላ ዶ? እንታይ ገበረት? ኣንታ እሱ እንድዩ ዘሰክፈኒ ዘሎ። ሳልስቲ ተጸብየ መልሲ ወይከ። ሕጂ ንህልካ ነዛ እኽሊ ምልቃፍ ስኢነ። ሕርቃን፣ ሕርቃን። ኣንታ እዚ ሕማም ናይ ደገስ እባ፣ ኣብ ደቅና ጥራይ ኣይኮነን። ካባና እባ እዮም እቶም ደቅና ሓሊፍዎ። ሓራም ኢለ ካባኻ ዊንታ ጓለይ ትሓይሽ። ብኸመይ? ኣሜሪካ ዘይከድኩ ኢላ ንኣፋ ኣይሃለፍ ዘብላ እምበር፣ ሸውሃተይ ተዓጽዩ ኢላ መግቢ ምልካፍ ክትዓቢ ፈጺማ ኣየጋጠመትን። ኣሃ፣ ሓይሽወይ፣ ሓይሽወይ፣ ኣነስ በል ደኸልካ በዛ ጎረሮይ ልኩት ቢሉ ሒዝኒ። ኣንታ እንታይ ኢኻ ትብል ዘለኻ? እንታይ ይኽፍኣልካ ኣሎ? ነጸላ ተጎምጊምካ ኣብታ ቤተ ክርስቲያን ትልምና ዝነበርካ ሕጂ ነጺርለይ ኣሎ። እንታይ ማለትካ ኢኻ? ዋ፣ ንስኻ መንግስተ ሰማይ ዘይኮንካ ትልምን ኔርካ፣ መንግስቲ ኣሜሪካ ክወሃበካ ኢኻ ትልምን ኔርካ። ሕጂ ግን ሓደራኻ ጎይታ ኩሉ ከይከልኣካ ግደፍ ብለካ ኣለኹ። ግደፍ፣ ናብ ልብኻ ተመለስ። ኣሜሪካ፣ ኣሜሪካ ምባል ንኣሜሪካ ኣይጠቐሞምን ኢላ እያ ሄለን ጓለይ። እዋይ፣ ሓቃ ወደይ፣ ይፍትን ከኣ፣ ፍትን፣ ፍትን፣ ኣንታ ደቦጭ ዓርከይ። ግርም፣ ግርም፣ ፈትን። ስማዕ ሕጂ፣ ናይዛ ኩላ ኣነ ብዝሕላን ሜስን ገይረ ክኽሕሰካ እየ። ተላይ ንዓና ሕጂ። ዋ፣ ያ ግርም እዚኣ ጽብቕቲ። ኣታ ደዓና እንደ ተኻታይ። ከምዚኣ እንተ ጌርካ፣ ሓራም፣ ኩሉ ፎእ እብሎ፣ ፎእ እብሎ፣ ሓራም። ደዓና ሕጂ። ዋራ። ሰብ ኢሎሞ፣ ሰብ ኢሎሞ። ባባ፣ እንታይ ደኣ ደሓን ዲኻ ደኣ ኩላ ስድራ ኣኪብካ? ኣወ፣ ናይ ሓድሽ ዓመት ህያብ ኣዳልየልኩም ስለ ዘለኹም ብሓደ ክንከፍታ። የስ! እውይ ባቢ፣ ሎሚ ልበይ ረኺብካያ። ዋ! ከመይ ቢለ ደኣ ነታ ዘየላ ልብኺ ዝረኸብክዋ? እንታይ ዝሰማዕክዮ ነገር ኣሎ ድዩ? ደሓን ናይ ናቱስ፣ ሰላም፣ ግንሲ። ሰላም ገዛና፣ ደሓን ዶ ውዒልኩም? ባቢ፣ ኣብዚ ገዛ ሓደሽቲ ጸረ ሓድሽ ዓመት ከም ዘለዉ ዘንጊዕካ ዲኻ? ህያብ እንዳገበርካ ደኣ ኣብ መስመር የእትወለይ። ረሲዐዮ እባ። ስማዕ እንዶ ንስኻ። ንስኻስ ከምዚ ሓድሽ ዓመት መጸ ምስ ጀምዓኻ ከምዚ ኣለኒ፣ ከምዚ ክገብር እየ፣ ከምቲ ኣለኒ ትብል ከም ዘይነበርካ። ሕጂ ንመሓዛይ ዘይንስኻ ኮንካ ኣቕሪብካዮ ማለት ድዩ? ብዛዕባ ኣብ መንጎ መስከረምን ጥርን ዘሎ ኣመጻጽኣ ሓድሽ ዓመት፣ ሄሉ ኩሉ ኣብርህ ኣቢላ ምስ ነገረትኒ ኣተሓሳስባይ ቀይረ። ሓቀይ እንድየ ሄሉ ሓፍተይ? ብርግጽ ከኣ እምበር። እዋ፣ ነቲ ዮሃንስ ነብዕሎ በዓልና ዲኹም ሓድሽ ዓመት ትብልዎ ዘለኹም? ንሱ ከይትጋገዩ ኣውደ ዓመት። ባባ፣ ወላ እኳ ዓቢ ኣውደ ዓመት እንተኾነ፣ ብቆጻጽራ ግእዝ ግን መስከረም ወርሒ 1 እዩ ዝበዓል። ኣመጻጽኡ ድማ ካብ ነገስታት ባዛንታይን ዝጅምር ኮይኑ፣ ካብ ምብራቕ ኤውሮጳ ናብ ግብጺ ተሰጋጊሩ። ኣብ ግብጺ ድማ ምስ ምምጻእ ቅዱስ ዲሜጥሮስን ኣብ ቅማረን ኣሰራርዓ ወርሕን ገለ ለውጢ ተገይሩ። ብድሕሪኡ ድማ ካብ ግብጺ ናብ ኤርትራን ኢትዮጵያን ኣስፋሕፊሑ ይርከብ ማለት እዩ። ዋይ፣ ግርም፣ ግርም ፋኑስ ገዛ። እወ፣ መንግስቲ ኤርትራ ድማ ነቲ መብዛሕትኡ ሕብረተሰብ ዓለምና ዝጥቀመሉ፣ ማለት ግሪጎርያን ካላንደር፣ ከም ሲቪላዊ ዓውደ ኣዋርሕ ሒዙ ክግልገለሉ ብዝወሰኖ መሰረት ድማ ጥሪ 1 ማለት እዩ፣ ከም ሓድሽ ዓመትን ሓዳሽ ዕለትን ተባዒላ ትርከብ ማለት እዩ። እሞ ተተባዕለስ ጸገም የብሉን ማለት እዩ። እዚ ንዓኻ ጥራይ እዩ ዝምልከት። ኣነ ግን ከም ፖሊሲ ክነግረካ ዝኽእል፣ መንግስቲ ኤርትራ ንኽልቲኡ በዓላት ከም ሃገራዊ በዓል ኣብ ዓውደ ኣዋርሕ ኣስፊርዎ ከም ዘሎ ጥራይ ክዘክረካ ዝኽእል። ወይለይ። ኣንታ፣ ሓድሽ ዓመት መዓስ ድዩ? ኣነ እኮ ጌና ወርሒ ዘሎ እዩ ዝመስለኒ ዘሎ። ትማሊ ሓሊፉ። ትማሊ ሓሊፉ? ሽፎን ከይቆረጽኩላ? እዋ። እሞ እስኻ ኸኣ ብኸምኡ ኢኻ መብጽዓኻ ኣሰጋጊርካዮ። ደሓን፣ ደሓን፣ ማሚ ሽኮር፣ ንዓመታ ሽፎን ክተቑርጺ፣ ገለ ዓይነት ጥልፊ ድማ ትኽደኒ። ዓመት ሙሉእ ዝተጸበኹ ደኣ እንታይ ኣምሲለ? እንታይ ክትገብሪ? ዋላ ትሕለፍ እምበር፣ ጽባሕ ከይደ ክቖርጽ እየ። በዓል መጸ ሽፎን ናይ ምቑራጽ መብጽዓ ከም ዘለኒ ትፈልጡ ኢኹም። ኣንቲ እንታይ ዝሰምዕ ዘለኹ? ዋ፣ ሽፎን ታቦት ተረኺብለይሲ ዓመት መጸ እናቑረጽኪ ከተጠፍሽኒ? ከምኡ ዲኺ ምስ ንነብስኺ መብጽዓ ኣቲኺ? ደሓን በሊ። ባባ፣ ደሓን ዲኻ ጸዊዕኻኒ? ኣነ ዘይትኸውን ኮይናትኒ እምበር፣ ስራሕስ ከመይ ዓሚራትለይ ነይራ መሲልካ? ከመይ ደኣ ዘይትዕምረልካ? ዋ፣ ሎሚ ዓመትሲ ይብለኩም ኣለኹ። ዓመትና እያ ትመስል ዘላ። ኣይሓዝኩኻን ዘለኹ። ናይ ሓድሽ ዓመት ህያብ ኣምፂኤልኩም ኣለኹ እብል ኣለኹ፣ ኣይትሰምዕን ዲኻ? ኡፍ። ኣታ ባባ፣ ስራሕ ገዲፈ እንዳበልኩኻስ በዚ ቀንጠመንጢ ክትፅዋዓና? ንዓይ ሓድሽ ዓመተይ መስከረም እዩ። ኣብ መስከረም ከኣ የራኽበና። ደሓን፣ መስከረም ከኣ እንደግ እንታይ ጸገም ኣለዎ? ኮፍ ምበል፣ ኮፍ በል። ኮፍ እንዶ በል። ባባ፣ ስራሕ ኣለኒ እንድሕር ይብል ኣልዩሲ፣ እቲ ክትነግረና ዝደለኻ ነገር ንገረና እሞ ኩላትና ነናብ ጉዳይና ንኸይድ። ዋይ፣ ኣንታ ኣነ ደኣ፣ ናይ ኣቦ ነገርስ ገና ቆልዑ ዘለኹም እንዳመሰለኒ እኮ እየ ከጻውተኩም ኢለ እምበር ኣነ ብቁም ነገር እየ ጸዊዐኩም። ኦኬ፣ ሓራይ እንታይ እዩ ንገረና። ከም ናይ ዓሚ መብጽዓይ መሰረት ንሰለስተ ስድራ ስውኣት ንነፍሲ ወከፎም 5,000 ክህብ ምዃነይ ቃል ኣትየ ከም ዝነበርኩ ትፈልጡ ኢኹም። ሕጂ ከኣኒ ኣብዚ ገዛና ኣምጺእና ዶ ንሃቦም ወይ ድማ ገዝኦም ከይድና ንሃቦምስ ከተማኽሩኒ ኢለ መጺአ። ብወገነይ እኮ ኣብዚ ገዛ ተንዕድሞም ጽቡቕ መስለኒ። ከመይ? ምኽንያቱሲ ይመስለኒ ኢልኪ ጥራይ ኮይንኪ ዘይኮነ ክትሓልፍዮ ዘለኪ፣ ምኽንያት ተቕርቢ ዘለኪ። ዋ፣ ነዚ ደኣ እንታይ ምኽንያት ኣድልይዎ? ደሓር ከኣ ካብ ጽቡቕ ዝዓቢ ምኽንያት ኣሎ ድዩ? ስለ። ዋ። ኣነ ብወገነይ እቶም ስድራ ዓበይቲ ስለ ዝኾኑ ኣብ ገዝኦም ተንኸይድ ይሓይሽ በሃላይ እየ። ምኽንያት ቀሪበ ዶ ይህሉ ሓፍተይ? ብርግጽ ረቢ ሓወይ። ናተይ ሓሳብ ግን እንታይ ይመስለኩም? እወ። ባባ፣ ንስኻ በይንኻ ከይድካ ኣብቲ ገዛ እቲ ዝወሃብ ሂብካ ምስኦም ተጻዊትካን ተዘናጊዕካን ክትመጽእ እየ ዝደሊ ኣነ። ምኽንያት? ኦኬ፣ ጽቡቕ። ምኽንያቱ ድማኒ፣ ኩላትና ስድራ ተኣኪብና ተኸይድናዮም፣ እሶም እውን ንዓና ንኽሕጉስ ኢሎም ዝገብርዎ ሸበድበድ ኣነ ስለ ዘይደለኽዎ እዩ። እዋይ፣ በሉ ደሓን፣ ምስ መብራተይ ከይድና ባዕልና ክንውድኦ ኢና። እወ፣ ብዝኾነ የማነይቲ ኢድካ ዝገበረቶ ጸጋመይቲ ኢድካ ኣይትፍለጦ እንድዩ ዝበሃል። እዚ ኣቦኹም ዝገብሮ ዘሎ ዘነይት ተግባር ኣይኮነን። ስድራ ቤት ስውኣት ከኣ እዚ ጥራይ ኣይኮነን ጻምኦም። ስለዚ ዓመት መጸ ኩላትና ኣባላት ስድራ ደቦጭ ከም መብጽዓ እንተንሕዞሲ ከመይ ጽቡቕ ምኾነ። እወ፣ ብጣዕሚ ጽቡቕ ሓሳብ። ኣነ ምስዛ ናይ ማማ ሓሳብ ሙሉእ ብሙሉእ ተሰማሚዐ ኣለኹ። ብዓቕመይ እውን ገለ ነገር ከበርክት እየ። ኣነ እውን ኣብዛ ሓሳብ እሰማማዕ እንዴ፣ ግን እንታይ ድውሃብ እሞ ከይርከበኒ። ደሓን እዩ ትባለ። እስኺ ደኣ ናይ ስድራ እንዲኺ? ኣነ ናቦኹም ከነሕልፈልኪ ኢና እዛ ጓል። ኣነ እኳ ናተይ ስድራ ስለ ዝመስረትኩ፣ ምስ ሸዊተይ ተላዚበ። እወ። ዋ፣ ኣብታ ትመጽእ ዘላ መስከረም ሓድሽ ዓመተይ ዓቕመይ ዘፍቀዶ መብጽዓ ክገብር እየ። ግርም። ሕጂ ኸኣ ጸሓፍዮ። እወ፣ ጸሓፍዮ። ግርም። ምምዝጋብሲ ድሕር ኣይትብልን። ዋይ፣ ሸኾርተት። ኦኬ። ኣንበሲት እንድያ እዚኣ። ነብስኻ ደኣ ትፈትዋ። ንዑናይ በሉ። ዊንታ እንድያ ትርስዕ፣ ብናይ ዊንታ ክንጅምር። ኦኬ፣ በሉ ስምዑኒ። ኣነ ናይ ብሓቂ እየ ዝብለኩም፣ መብዛሕትኡ ሰብ ኣብ ሓድሽ ዓመት ክመጽእ ከሎ ገለ ወልፊ ክገድፍ እየ፣ ሓዳሽ ማኪና ክገዝእ እየ፣ ሓድሽ ክዳን ክኽደን እየ እንዳበለ እዩ ዘብዕሎ። እዚ ድማ ኣብ ዝኣረገ ኣተሓሳስባ ከም ዘሎ እዩ ዝሕብረና። ስለዚ ንሕና ከኣ ኣብ ሓድሽ ዓመት ንኣብ ከባቢና ዘለዉ ጽጉማት ጸገሞም ነቃልለሎም፣ ገለ ጽቡቕ ነገር ነበርክተሎም ደኣ ክኸውን ኣለዎ እምበር ከምዚ ክኸውን የብሉን። እዋይ። እወ ሄሉ ጓለይ፣ ኣቦኺ ሓድሽ ዓመት ሓሊፉ ኢሉ እንዲ ከዳናግረና ሓሲቡ ነይሩ። ሕጂ ግን ድሕሪ ሳልስቲ ምዃናሲ ትዝ ኢላትኒ ኣላ። ዋ፣ ኣቲ ማማ፣ እዚ ኩሉ መደብ ሰሪዕናስ ረሲዕኺ ማለት ድዩ? ከመይ ሓሪፍ ዲኺ ማማ? ሽፎን ተደሊኺ ኣነ ኸዓ ገለ ዓይነት ሽፎን ሪኤ ኣለኹ፣ ብሓንሳብ ኢና ንኸይድ። ወረጅ ውሰድክን። ዋይ፣ እንታይ ክብል ተረኺበ መብራት? ዋ፣ ካብ ሽፎን ሓሊፍክን እንታይ ክትብሊ? ኣታ ባባኹም እንዶ ትበላ ኣተሓሳስባ ተቐይራ፣ ቅድም እባ ንስምዓያ። እዋ። ወሊ ማማ ቀጽሊ። እወ፣ እቲ ዓመት መጸ ሽፎን ናይ ምኽዳን መብጽዓ ዝነበረኒ፣ ካብ ሎሚ ጀሚረ ከም ዝሰረዝክዎ መብጽዓ ትኹነኒ። ገለ ዓይነት። ሰብ ኢሎሞ፣ ሰብ ኢሎሞ። ስማዕ እባ፣ እታ ጓል ሓውኻስ ደዊላ ዶ? ሓዳሽ ዓመት ኣብ ኣሜሪካ እየ ዘሕልፋ ትብል ዝነበርካስ ተሪፋ? እንታይ ሓስዮም ይሕስዮምና፣ እንታይ ገበር ኢልካ ኢኻ፣ እንታ ደው ጫልከይ? ኣስሚዖም ካብ ዝጠልሙኻ እኳ ዝበሃል። እንታይ ገበር ኣይረድ እዩ። ኣንታ ደው ጫልከይ፣ ካብታ ትነግረኒ ትሒዛሲ፣ ነዚ ጎደናታት ኣሜሪካሲ ብሕልሚ እኮ እየ ክንቀሳቐሶ ቀኒ። ዋይ! ኣታ፣ ወይ ደኣ፣ ሕልሚ በንጻሩ ምዃኑ እናረሳዕኻ እምበር፣ ሕልምኻ ፈቲሕኻ እኮ ማዕረፍካ ነይርካ። እሞ ሕጂሲ እንታይ ደዊላ ድያ ዋላ ብኡ ገይራ ጠቕሊላ ጠፊኣ? ደዊላ እባ ምድዋል ደኣ። ደዊላ እምበኣር። እንታይ እሞ ንስኻ መሕፈር እንዲኻ? ይቕሬታ ግበርለይ ኢልካ ተማሻኺንካ ትኸውን ኢኻ። ኣይፋሉ፣ ኣይፋሉ። ኣንታ መጽሓፍ ቅዱስ እንዳንበብኩ እንድያ ደዊላሲ። እወ። እታ ዘንብባ ዝነበርኩ ዓንቀጽ ከኣ፣ ንኽልተ ጎይቶት ክትግዝኡ ኣይትኽእሉን ኢኹም። ወይ ንጎይታ ወይ ንገንዘብ ትብል ስለ ዝነበረት ርኢኻ ኣለኻ። ዕትብ ኢለ፣ እወ። ኩርዕርዕ ኢለ፣ እንታይ ክሰምዓኪ ይብላ እሞ፣ ንሳ ኸኣ፣ ኣያ፣ ይቕሬታ፣ ብዝኾነ ንሓድሽ ዓመት መሕለፊኻን ናይቲ ዝበልኩኻ መከሓሓስን 30,000 ናቕፋ ብሂምበል ሓዊለልካ ኣለኹ ኢላ ህንስ ድሮ እኳ እቲ ገንዘብ ኣብ ኢደይ በጺሑ ተቐቢለዮ። ሕራይ ገበረት። እንድሕር ገንዘብ ገይራ ተደፊናትካ ደኣ፣ ስማዕ እስኪ፣ ዓዲ ኣሜሪካ ጁጅ ማጁጅ እንታይ ክዓብሰልካ? ኣብዛ ገነት ዝኾነት ዓድኻ ምስ ገነት ዝኾንኩ ዓርክኻ ፍንጥርዕ ዘይትብል። ፍንጥርዕሲ ይኣክል። ድሮ እኳ እቲ ገንዘብሲ ኣብ ዘዝግብኦ መዓልኡ ኣብጺሐዮሲ ተረፍ እኳ ኣይገደፍኩ። ከመይ ገይሩ ተረፍ ክህልወካ? ካብ ዓይኒ ዓራት ዝበዝሕ ጸገም እንዲኻ ሒዝካ ዘለኻ። ደሓን ንሱሲ፣ ሕጂ ግን ከምዚ ንዓኻ ኣብ ግምት ኣብ መደብ ዘየእትኹኻ መሲልካ እንዲኻ ሃለፍለፍ ትብል ዘለኻ። እንካ እስኪ፣ እንካ፣ እንካ፣ እንካ እስኪ። ዋይ! ኣንታ ዓርከይ፣ ይቕሬታ ኣይትሓዘለይ፣ ኣንታ ዓርከይ ኣይትሓዘለይ፣ ኣይትሓዘለይ። ስማዕ፣ ኣነ ኣብዛ ሓዳስ ዓመት ኣብ ቅድሚ ደቀይ ባድላ ክኸድነካ ቃል ኣትየ ነይረ እንድየ። ካብ ቀደምካኒ፣ እወ። ደሓን ተቋጺርኩም ኣይበለና፣ ዝመጽእ ዓመት ሳርፕራይዝ ድዮም ዝብሉ እዞም ደቅና፣ ሳርፕራይዝ ክገብረካ እየ። ኪድ ደኣ ሕጅስ ቀዲመካ እየ፣ ባዕልኻ ትፈልጥ ቀዲመካ እየ ሕጂ። ኣንታ ግደፎ እንደ ኢለካ እንዴ። ዋይ፣ ንዓመታ ጥራይ ብሰላም የጽንሓና። ካብ ዘመነ ማሪቆስ ናብ ዘመነ ሉቃስ ብሰላም የሰጋግረና። ዋይ፣ ኣንታ ደቦጭ ዓርከይ፣ እዚ ሓጎስ ግዲ የዕቢድካሲ ተሓዋውሶ ዘለኻ። ኣብ ሓድሽ ዓመት ናይ ግእዝ እዩ ከምኡ ዝበሃል። ዋዕ፣ ወረ ክንደይ ግዜ ኢና ንዓ ናብ ልብኻ ተመለስ፣ ቤተ ክርስቲያን ፍቶ ክንብለካ? ዋዕ፣ ኣንታ መሕፈር! እንኳዕ በል እዛ ዘረባ እዚኣ ምስ ካልእ ሰብ ኣይተዛረብካያ። እዋ፣ እንተ ከምኡ ክብሉ ሰሚዕና። ችድ፣ ዋይ፣ ኣብ ጥሪ ፈጺሙ ከምኡ ዝብለካ ኣይሰማዕካ። ዋዕ፣ ኣንታ ኣብዚ ማእከል ሕብረተሰብ እናነበርካስ ነዚ ገዚፍ ነገር ክትሓዋውሶ? ዋዕ። እዛ ኣብ ኣሜሪካ ዘላ ጓል ሓወይ። እወ። ዓሚ መስከረምሲ ስምዓያ፣ ብዛዕባ ባሕሪ ሓሳብሲ እንታይ ትፈልጥ ምስ በለህኒ፣ ግርም ገይረ መልሲ ተረር ኣቢለ ምስ ነገርኩዋ፣ እወ። ካብ ሽዓ ኣትሒዛ እያ ኣብ ልዕለይ ተገዳስነት ኣሕዲራ። ሕጂ ወግዕን ባህልን ሃይማኖት ናይ ሕብረተሰብካ ምፍላጥ ቀሊል ከይመስለካ። ዋ፣ ባሕሪ ሓሳብ ደኣ እንታይ ማለት እዩ? ኣንዳይ ደኣ ወሪድካ፣ ኣይ ናይ መዓልቲ ኢኻ ወደይ ንስኻሲ ባጽዕ ኬድካ ትፈልጥ ብዛዕባ ባሕሪ ክትፈልጥ? ትሩፍ ድሕሪ ደጊም። ኣንታ ብዛዕባ እቲ ናይ ባጽዕ ምፍላጥ ዝበልካዮ፣ ደሓን ሓደ መዓልቲ ብግብሪ ኸይድና ኣብ ባጽዕ ከይድና ክንፈታተን ኢና። እንተ ባሕሪ ሓሳብ ዘይምፍላጥካ ግን ትሕዝን፣ ትሕዝን ሓራም። ስማዕ፣ ባሕረ ሓሳብ ማለት ኣቋጻጽራ ናይ ቤተ ክርስቲያን ኮይኑ፣ ንጽዋማትናን ንበዓላትናን መዓልታት እውን እንተኾነ ብኡ እዩ ዝስራሕ ዓውደ ኣዋርሕ። እወ፣ ብዛዕባ ኣቀማምርኡ ሰፊሕ መግለጺ ዘለዎ ኮይኑ፣ ብሓጺሩ ግን መዓልቲ ዝቑጸር ካብ ሰዓት 6 ናይ ንግሆ ክሳብ ሰዓት 6 ናይ ምሸት ዘሎ ኮይኑ፣ ኣዋርሕ እውን 13 ኣዋርሕ ከም ዘለዋናን ዝሕብር ርቀት ዘለዎ ትምህርቲ እዩ። እወ፣ ስማዕ። እዋይ። እዝን እዝን እንተልኩኻ ሕጂ ንምርድኡ ክኸብደካ እዩ። ዋይ ዶቦጭ ሜትካ፣ ዓንዳይሲ ክንድዚ ዝኣክል ፍልጠት ኣለካ? እቶም ዘመናት ከ ከመይ ከመይ እዩ ኣሰራርዖም? ዶቦጭ ዓርከይ፣ ንምርድኦ እሞ ግዜ ክሓተካ እንድዩ። እምበር ዓመተ ዓለም 7514 ብምዃኑ፣ ንኣብነት፣ 7512 እንተጎደሎ፣ ተረፍ ክልተ ምስ ዝኸውን፣ ዘበነ ማሪቆስ ንብሎ። ሕራይ። ተረፍ ሓደ ምስ ዝኸውን፣ ዘበነ ማቴዎስ ንብሎ። ሕራይ። ሰለስተ ምስ ዝኸውን፣ ዘበነ ሉቃስ ንብሎ። እዋ፣ ኣርባዕተ ምስ ዝኸውን ከ? ታኽላ ትም በል፣ ኣርባዕተ ዝበሃል የለን። ብዘይ ተረፍ ማዕረ ምስ ዝኸውን ከኣ ዘበነ ዮሃንስ ንብሎ። ዋይ፣ ኣንታ ከምዛ ሽም ቀሻይ። እወ። ኣንታ ኣቦይ እኮ ርኢኻ ኣለኻ፣ ዮሃንስ ንስሪ እኳ እዩ ዝብለኒ። ሓቅኻ፣ ሓቅኻ። ርኢኻ ኣለኻ፣ ማቴዎስ ምስሊ ናይ ሰብ። ሕራይ። ማሪቆስ ምስሊ ናይ ኣንበሳ። ሉቃስ ከኣ ርኢኻ ኣለኻ፣ ምስሊ ናይ ላሕሚ እዩ ዘለዎም። ንስሪ ዘይልካ ኣቦኻ ከኣ ዮሃንስ ማለት እኳ እዩ። ኣነ ከኣ ሽም ቀሸይ ማሪቆስ እንድዩ፣ ኣንበሳ ማለት እዩ። እዋይ፣ ኣንታ፣ ኣንታይሲ ክንድዚ ፍልጠት ኣለካ? በል፣ ኣነ ኸኣ ካብ ጽባሕ ምስ ሊቃውንቲ ውዒለ ሊቅ ክኸውን ክጽዕር እየ። ይሓግዝካ፣ ምሳይ ምስ ሊቕስ ኣለኻ እንዶ፣ እንታይ ሒዝካ ደኣ? ኣንታ፣ ወይለ፣ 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 ረሲዐዮ። ኣንታ፣ እቲ ሄለን ጓለይ ከኣ ዕድመ ገይራትልካ ስለ ዘላ፣ ጽባሕ ሰዓት 6 ኣብታ ገዛና ተባሂልካ ኣላ። ወይለ፣ ናብ ሄለን ጓለይ ደኣ እንዳጎየኹ እምበሪ። እሞ ቻው እስከ በሉ፣ ብሩኽ መዓልቲ። ቻው ያ በለ፣ ብ30,000 ተደፊንካ ደኣ ናበይ ቻው? ትዝሕላን ሜስን እባ ምለሶ። ዋይ፣ ኣታ ምሳኻስ ልቓሕ በሰሮ እዩ። ገና። ስማዕ እስከ፣ ቻው። ቻው ደኣ እንታይ ቻው? ሰብ ኢሎሞ፣ ሰብ ኢሎሞ። ንገለስ ምኾነ ክባህላ እየ። ቻለካ ብዋጋ 20 ቅርሺ ትዛረብ። ብዝኾነ ረቡ ሓወይ፣ ሓድሽ ዓመት ፈጺምካ ኢኻ ክብሪ ከሊእካዮ ዘለኻ። ሎሚ እኮ ዕለት 1 ወርሒ 1 2022 እዩ። ጽባሕ ኸኣ ዕለት 2 ወርሒ 1 2022 ይኸውን። ጣም ሓደ ፍሉይ ዝበሃል ብጣዕሚ ኢኻ ተደንግጽ። ባዕልኻ ሓሲብካን ኣሚንካን ክትከይድ ደይምኽኣልካ ተሰኪፈልካ ኣለኹ። ኣነ ከም መትከል ዝተረዳእኹዎን ዝኣመንኩሉን ጉዳይ እንተሎ፣ እዚ ሰብ ኢልዎ፣ ገይርዎ፣ ገለ ዝብል ዘረባታት ኣብ እዝነይ ጥቓይ ከማን ኣይቀርብን። ብዝኾነ ንምንታይ ኢኻ ጸዊዕካኒ? ሄለን ሓፍተይ እያ ጸዊዓትና ዘላ። መብጽዓ ናይ ሓድሽ ዓመት ስለ ዘለኒ፣ ኣብቲ መብጽዓይ ተኻፈልቲ ክትኮኑ ስለ ዝበለትና፣ ንገዛ ግድን ክንከይድ ኢና። ነቲ ዘይትኣምነሉ ዕለትሲ ተማባጺዓትሉ? እዚኣ ንዓ ትምልከት ሕቶ እያ፣ ንዓ ትሓትያ። መርገጺ ሓፍትኻ እውን ሓድሽ ዓመት መስከረም ክኸውን ኣለዎ እዩ ምሽ? ናይ ሄሉ ሓፍተይ መርገጺ ከመይ መሲልኪ? እዛ ናይ ጥሪ ሓድሽ ዓመት ምስ ህይወትና ብዙሕ ምትእስሳር ኣለዋ በሃሊት እያ። ንኣብነት፣ በቆጻጽራ ዕለትና፣ ስራሕና፣ መነባብሮና። እቲ ናይ ባህሪ ለውጥን ናይ ኣከባቢ ለውጥን ከኣ ብዝተፈላለየ ነገራት እዛ ናይ መስከረም እሳ ዝበለጸት ኮይና እያ ረኺበያ በሃሊት እያ። ሕራይ፣ ንሰዓት ክንደይ እሞ ትቖጽራ? ቀዲመ ክነግረኪ ኢለ እምበር ሰዓት 7 እዩ ትቖጽራ። ሕራይ እሞ፣ ቅድሚኡ ድማ ምድሃይ እሞ ክገብር፣ ጨጉረይ ከኣ ክሕድሶ ገለ፣ ሽዑ ባዕለይ ክብለልካ እየ። በቃ ሕራይ፣ ከምኡ ግበሪ። ኣይትደንጉዪ ግን። ሕራይ ድንጉኒ፣ ኣነ። ሰብ ኢሎሞ፣ ሰብ ኢሎሞ። ሃሎ ሮቤል ወደይ። ሃሎ ማሚ፣ እንታይ ክእዘዝ? ደሓን ዝወደይ፣ ናይ ምእዛዝ ንሰበይትኻ ጥራይ ተኣዘዝ። ኣንቲ ማሚ፣ ትቐንኢ ኣለኺ ማለት እዩ። ቀንየ እሞ በይ ክኣቱ እየ። ብለምለም ደኣስ ብኸበሮ ለጋስ ድየ የፋንኹን። ሕራይ እንድሕር ዘይቀኒእኺ ናብቲ ዘደወለኪ ምኽንያት እተዊ። ተቐቢለ እየ በዚ ደሓን ዝወደይ ስኽፍ ኣይበልካ። የግዳስ ነጊርካያ ዲኻ ንሸዊት? ዋይ፣ ድሮ ነጊረያ ከማንሲ ጨጉራ ክትምሸጥ ከይዳ። ሰብ ሓንጎሉ ይምሸጥ። ዊንታን ሸዊታን ከኣ ጨጉረን ክምሸጣ ግዜ የባኽና ኣለዋ። ሓቃ እያ ሄለን ጓለይሲ። ናይ 21 ክፍለ ዘበን ናይ ኣእምሮ ስንኩላን ካብ ኣብ ኣእምሮኦም ኣብ ጨጉሮም እዮም ዘተኩሩ ክትብል። ውይ፣ ኣቲ ማማ፣ በቦኺ ኢለኪ እዛ ዘረባ ኣብ ቅድሚ ሸዊተይ ከይትደግምያ። እንዳ ሸዊታስ ጉዳማት ኢኹም። በሉ ብሰዓትኩም ምጹ ደሓን። ንሕናስ ልዕሌኹም ተሃዊኽናሉ ኣለና። ኣራይ በል ቻው ዝወደይ። ሕራይ፣ ሕራይ። ቻው፣ ቻው ማሚ። ቻው። ወይ ማሚሲ። ተሸርሽራ ማለት እኮ እዩ። ሰብ ኢሎሞ፣ ሰብ ኢሎሞ። ባቢ፣ እዛ ዓርክኻ ዝገዝኣልካ ባድላ ክትዝንጥ። ኣይ፣ ኣይ። እቲ ጽቡቕ ናበይ ምስ ከደኪ ክዝንጥ፣ ክዝርጥጥ ትብል ዘለኺ ዘርጣጥ። ዋ፣ ኣቲ ማሚ፣ ምሽ ጓል ኣስመራ እየ። ሽጣራ ደቂ ሹቕን ዘረባ ደቂ ሹቕን ጥዑይ ገይረ እየ ዝግጥሞ እየ ክትብሊ? ብድሕረይ ትብሎ ድዩ ዋላ እንታይ? ኣነ ርግጸኛ እየ መብራት ኣብ ቅድመይ ከምዚኣ ከምዘይትብል። ኦሽ፣ እሱስ ጽቡቕ ጌርና ኢና ንፋለጥ። ካብ ዓዲ ክትመጽእ ከለኻ። መብራት፣ ዋ፣ እዚኣ ከይተውጽእያ ብለኪ ኣለኹ። እዚኣ ሞላቖ እያ፣ ሸለል በልያ። ዋ። ማማ ብጃኽ ንገርና። ኣቲ ዊንታ ሓፍተይ፣ ኣድላይነት ዘይብሉ፣ ኣነ ብነብሰይ ናይ ባባ ጽቡቕን ጅግንነትን ጥራይ እየ ክሰምዕ ዝደሊ። ዋሽ፣ እስኺ ደኣ ጓል ኣቦኣ እንዲኺ። ብዝኾነ ዕዱማትና ደንጉዮም ዶ ሓቀይ? ግን ናይ ሎሚ ዕድመ እኮ ካብ ናይ ሄለን ምኽሪ ሓሊፉ እንታይ እሞ ከይከውን? እውይ ስብከት ክትፈቱ እዛ ጓል። ወዲ ነይራ ተትኸውን ቀደም ምቐሸሸት ነይራ። ኣበይ እሞ ክንረኽቦ? ግና ምቐሸሸት ዘይኮነ ካህን ምኾነ ነይሩ ደኣ በሊ። ደሓር ከኣ ዓሚ ዝተመባጽዓቶ ክዝክሮ ኢለ ኣብቲ ዓራተይ ኮይነ ሕስብ ተበልኩስ ወይከ በየን ክመጸለይ። ዊንቲ ጓለይ፣ ንስኺ ደኣ ብርኽቲ እንስሳ እንዲኺ። ናይ ሰዓት እኳ ንጋዳ እዛ ጓለይ። ንዓኽሲ ሳዕርን ማይን ጥራይ የሕንቕኪ እዛ ጓለይ። ከመይ ውዒልኩም ገዛና? ሰብ ኢሎሞ፣ ሰብ ኢሎሞ። እንኳዕ ደሓን መጻኹም፣ እንኳዕ ደሓን መጻኹም። ንኹላና ሰይ፣ ሰይ፣ ሰይ። ኣታ ደሓን ዶ ውዒልኩም? ዳዶ ቤት? መርሓባ፣ እንታይ ትብል መመልስካ? መርሓባ። መርሓባ። መርሓባ፣ ኪዳኑ ዘይጠልም፣ ሂቡ ዘይደክም፣ መመሊሹ ዝስልም። ተቐበል እስከ ዊንታ፣ ተቐበል። እዚኣስ ዋና ኣላታ። እዚኣስ ዋና ኣላታ። ኣርእና እስኪ የለይ ጓለይ። ዋ። ገለ ዋው። ኣባይ ኣንታይ ተፈታቲሖም? በል ከም ዝበልኩም እየ። ኣምላኽ ሰሓቕ ግበረለይ። እዚ ዝሰምዕ ዘበለ ድማ ኩሉ ምሳይ ይስሓቕ። Thank you ኣባ ዓንደይ። እሞ እንጀራ ዶ ክንለክፍ ዋላስ ቡን? ሕጂ ዘረባ ኢና ንለክፍ። ናብ ዘረባና ንእቶ። ሄለን ጓለይ ኣብዛ ሓዳሽ ዓመት ንኹላህና ኣኻኺባትና ኣላ። ንምንታይ ኢኺ ኣኪብክና? ኩላ ከተብርህልና ኸኣ መድረኽ ናባኺ። እወ እዛ ጓለይ። እምበር በዚ ናይ ሓድሽ ዓመት በጊዕ ተቐሪቡ ኣሎ፣ ሜሳ ኣሎ፣ ዝሕላ ኣሎ፣ ኩሉ ኣሎ፣ ኩሉ ኣሎ። በሉ ናብ ቁም ነገርና ንእቶ። ዝሓለፈ ሓድሽ ዓመት ኩላትና ዓዓቕምና መብጽዓ ከም ዝነበረና ዝዝከር እዩ። ብመብጽዓና መሰረት ድማኒ ባባ ብስም ኩላትና ንሰለስተ ስድራ ስዉኣት ዝገበሮ ህያብ ኣዝዩ ዘሐብንን ዘሐጉስን እዩ። ኣይ፣ እዋ፣ ኣየናይ ኮይኑ? ንስድራ ስዉኣትስ ካልእ እዩ ዝግብኦም። ከምኡ ደኣ፣ ደሓን እዩ፣ ዓቕሙ እዩ ኢልኪ ሸለል ደኣ በልዮ። ዋ። ካብ ደወጭ ደኣ ኮይኑ እምበር፣ እዝስ ዘለዎ ይብሉን እዛ ጓለይ። ገለ ገለ ከም በዓል ዊንታ ድማኒ ዝበልኦ ኣብ ምግባር ክጽገማ ርኢናየን ኢና። ዋ። ገለ ገለ ድማኒ ዝነበሮም ጽቡቕ ጠባይ ኣብ ሓድሽ ዓመት ኣጥፊኦም፣ ኣብ ገዝኦም ሰላምን ፍቕርን ክዘርጉ ድማ ተዓዚብናዮም ኢና። ኣታ ኣኼባ ዶ ቀይራቶ ሓቀይ? መብረ እዝኒ ትኾንናስ ክዕልለኩም ዶ? ሓደ ሰብኣይ ነይሩ። ዓርኪ ኸኣ ነይርዎ። ግን እቲ ዕርክነቶም ካብ ክሳድ ንላዕሊ እዩ። ሽዑ እቲ ሰብኣይ ደገ ከይዱ። ሽዑ ነቲ ናይ ቀደም ስእሎም ኣብ ፖስታ ዓሺጉ፣ ምስኡ ኸኣ ላማን በሊሕ መቐስን የእትዩ፣ ብድሕሪት ከኣ ጽሒፍላ። እንታይ ኢሉ ድዩ ጽሒፍላ? ኣታ ንገረና እኮ፣ ንገረና ይስሕቐና። ኣንታይ? ስለዚ እቲ ናይ ቀደም ዕርክነትናን ፍቕርናን በዚ በሊሕ ላማ ገይረ ተርቲረዮ፣ በዚ በሊሕ መቐስ ገይረ ኸኣ መቲረዮ ኣለኹ። ስለዚስ ካልእ ዓርኪ ሕዚ እኳ ኢልዎ። ሮባ ሓወይ፣ እዛ ዝተዘረብካያ ዘረባ ኣይተስሕቕን እንድያ፣ ግን ደስ ክብለካሲ። መይታ? መይታ ድያ? መይታ? መይታ ትካ ጥራይ? ሕራይ ጎይታና፣ መሲልካ ኸ እንታይ ኣምጺኻ? እወ ሓቃ፣ መሲልካሲ እንታይ ኣምጺኻ፣ እንታይ እቲ ቁም ነገር እዩ ዘረባ። ዋእ፣ ኣነ ደኣ ክዕለኩም እንድየ ሓሲበ፣ ግን መሲልካ እንታይ ኣምጻኻ ካብ በልኩምሲ፣ ኣብዚ ሓድሽ ዓመት ንወሃቦ ህያባሲ ጽቡቕ ትርጉም ዘለዎ ተኾነስ ጽቡቕ እዩ ንምባል እዩ። ዋይ፣ እቲ መልሲ እኮ ዘዕግብ ኣይኮነን እንድዩ፣ ግን ደሓን ሰብ ዓቕሙ እዩ ድገብር። ዋእ። ቀጽሊ ደኣ ሄሉ ጓለይ፣ ቀጽሊ። በሉ ብሕጽር ዝበለ፣ ኣነ እውን መብጽዓ ነይሩኒ እዩ። ንዓመት መመላእታ እውን ደኺመላ እየ። ቅድሚ ናብ ሓፋሽ ምዝርግሐይ ንወለደይን መቕርበይን ዓዲመ ክትምርቑኒ ብምባል እዚኣ እያ እታ መብጽዓይ ዝነበረት መብጽዓ። እዎ! ኣሰይ! ዋይ! እስክንታ፣ ኣንታ እስክንታ፣ ኣንታ እስክንታ። እስክንታ፣ ኣታ ረይዋ፣ ኣታ ረይዋ። እስክንታ፣ ኣሰይ! እስኪ። ዋይ፣ እዚኣ። ኣሰይ፣ እዛ ጓለይ። ኣሰይ፣ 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 ኣሰይ። በሉ መርቑኒ ኢኹም። ዋይ፣ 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 ኣሰይ፣ ኣሰይ፣ ኣሰይ። በሉ፣ እዛ ታሪኽን ኣበሃህላን ኣከባብራ በዓላትን ግጥምን ዝሓዘት መጽሓፈይ ኣብ መወዳእታ ሓንቲ ግጥሚ ኣላታ እሞ ንኹላትኩም ከንብበልኩም እየ። ኣሰይ፣ እዛ ጓለይ። ሓድሽ ዓመት ንመን እያ ትብል ኣርእስታ። ሕራይ። ሓድሽ ዓመት ንመን? ነቲ ግዜ ዘኽብር ዶ? ነቲ ግዜ ዘባኽን? ነቲ ዝጸዓረ ዶ? ነቲ ዝሓልም? ነቲ ዝደኸመ ዶ? ነቲ ዝሓየለ? ነቲ ዘፍቀረ ዶ? ነቲ ዝጸልአ? ነቲ ዝሃበ ዶ? ነቲ ዝተቐበለ? ነቲ ዝጎየየ ዶ? ወላስ ነቲ ዝደቀሰ? ሓድሽ ዓመት ንመን ይግብኦ? ንዓኺ! ሓድሽ ዓመትሲ ንኹላህና ደኣ። በቃ፣ እወ። ባባ ዓንዳይ ጽቡቕ ኣለዉ። ሓድሽ ዓመት ንኹላትና እዩ ዝግባና። ኣነ ኸኣ እታ ናይ ዓሚ መብጽዓኺ ዘኪረ እየ። ከም ትትግብርያ ኸኣ ስለ ዝፈለጥኩ፣ ኩላህና ንስሓቕ ኢለ ዘምጻኹልኪ።